ጀራዲን ዓዲ ንፋስ ኣብ ምርግጋጽ ዕዳጋታት እጃሞም የበርክቱ ከም ዘለዉ ሓቢሮም። ጸብጻብ ኣለና ክስዕብ እዩ። ኣልማዕቲ ጀራዲን ዓዲ ንፋስ ብዝረኽብዎ ዘለዉ ምህርቲ ንነብሶም ኮይኖም ኣብ ምርግጋእ ዕዳጋታት እጃሞም የበርክቱ ከም ዘለዉ ንኤሪና ኣብ ዝሃብዎ ሓበሬታ ገሊጾም። እቶም ኣልማዕቲ ብመስኖኣዊ ኣግባብ ዝተፈላለዩ ኣሕምልትን ኣእካልን የልምዑ ከም ዘለዉ ጠቒሶም፣ ምህርቶም ናብ ዕዳጋታት ኣስመራ፣ ካብኡ ሓሊፉ እውን ናብ ዕዳጋታት ባጽዕ፣ ዓሰብ፣ ተሰነይን ካልእን ከም ዝለኣኽ ሓቢሮም። ኣቶ ስምረት ኣብርሃም ኣብ ዝሃቦ ርእይቶ፣ እኹል ትሕተ ባይታዊ ማይ ከም ዘለዎም ጠቒሱ፣ ዘፍርይዎ ዘለዉ ካብ ነብሶምን ከባቢኦምን ሓሊፉ ኣብ ምምላእ ጠለባትን ምርግጋእ ዕዳጋታትን እጃሙ የበርክት ከም ዘሎ ሓቢሩ። ሓጋዚ፣ ጽቡቕ ሓጋዚ፣ ናይ ብሓቂ ጽቡቕ ይኸይድ ኣሎ። ሓይና ጽቡቕ ኣሎ። ከም ትሪእዎ ሕጂ ይዳሎ እዩ ዘሎ ንኮሚደረን ንድንሽ፣ እዚ ትሪእዎ ዘለኹም ከዓ ይለዓል ኣሎ ማለት። ኣቶ ጸጋይ ኣስመሮምን ኣቶ ተስፋስላሴ መንግስትን ብግዲኦም እቶቶም ንምዕባይ ብኣድማዕነት ይነጥፉ ከም ዘለዉ ብምሕባር፣ ሚኒስትሪ ሕርሻ ናይ ድኹዒ፣ ምሩጽ ዘርእን ካልእን ሓገዛት ክገብረሎም፣ ከምኡ እውን ዘለዎም ትሕዝቶ ትሕተ ባይታዊ ማይ ዝያዳ ንኽጥቀምሉ ዒላታት ክኳዓተሎም ሓቲቶም። ብዛዕባ ስራሕ እዚ ህዝቢ እዚ ኩሉ በርቲዑ እዩ፣ ኩሉ ንስራሕ ክኢልዎ እዩ። ግን እታ ንዓና ተሸገረና ሓይሊ ማይ ጥራይ። ዒላታት ክኳዓተልና ብደረጃ መንግስቲ። ኣውራ ሕጂ ዘሸገረና መዳበርያ። መዳበርያ 3500 ኢና ንበላ። 3500፣ እዚ መሬት እዚ ኸዓ ዋላ ኸዓ ብደይ መዳበርያ ኸዓ ክሰርሕ ኣይክእልን። ስፍሓት እንድሕር ሪኢኹሞ ብክልተ ጎኑ ዓቢ ስፍሓት እዩ። እዚ ጥራይ ዘይኮነ ከማን እዚ ዲጋ እዚ ብኩኖ ዓዱ እውን ዲጋ ኣሎ። ነቲ ዓድስ ኣኺሉ ክተርፋ ይኽእል እዩ። ካብዚ ከባቢ እዚ ነዚ ሕጂ ዝመጽእ ዘሎ ወርሒ ሰነን ግንቦትን ከባቢ 30 ማኪና ይጸዓን ኣብዚ ይቀዳደሙ ኣሎ ከማን። ነስመራሲ ምሉእ ብምሉእ ክንቆጻጸሮ ዳርጋ ንኽእል ንብል ንሕና። ስለምንታይ መስለኪ? ምስቲ ስፍሓት ቦትኡን ምስቲ ዘለዎን ፍርያትናስ ብጣዕሚ የዕጋብ እዩ። ኣልማዕቲ ጀራዲን ዓዲ ንፋስ ኣብ መወዳእታ ውሕስነት መግቢ ንምርግጋጽ ኣብ ዝካየድ ዘሎ ልምዓታዊ መደባት ተሳትፎኦም ከም ዘሐይሉ ኣረጋጊጾም። ዓዲ ንፋስ ሃብታም ትሕተ ባይታዊ ማይ ስለ ዘለዎ፣ ልዕሊ 1800 ካብ ነበርቱ ኣብ ልምዓት ጀራዲን ተዋፊሮም እዮም መነባብሮኦም ዝመርሑ ዘለዉ። እዞም ኣልማዕቲ ጀራዲን ዝያዳ ዒላታት ምስ ዝኳዓተሎምን ሓደ ሓደ ሓገዛት ናይ ሚኒስትሪ ሕርሻ ምስ ዝረኽቡን ምህርቶም ብተዓጻጻፊ ከም ዘዕብዩ እዮም ዝገልጹ ዘለዉ። ኣርሴማ ኣስመሮም ካብ ሕርሻ ጀራዲን ዓዲ ንፋስ።